ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም አና ሃኹም ሰላሐዲን ካብ ንክርስቶስ ዝገልጽ ትውልዲ ዓለም ለኻው ቤተ ክርስቲያኔ ሎም ድማ ነዚ መዓልቲ ዝኸውን ህይወት ቃል ሓቢርና ክንካፈል ኢና ሎም እንካፈሎ ቃል መን ነጊሩካ ዝብል እዩ መን ነጊሩኪ እዚ ትብልዮ ዘለኺ መን ይነጊሩኪ እዚ ተሓስቦ ዘለኻ መን ይነጊሩካ እዚ ስለ ህይወትካ ትዛረቦ ዘለኻ መን ይነጊሩካ ካብ መን ኢኻ ሰሚዕካዮ ምኽንያቱ መን ከም ዝነገረካ እንተ ደኣ ፈሊጥካ ነቲ ትብሎ ወይ ክትቅበሎ ኢኻ ወይ ክትነጽጎ ኢኻ ስለዚ ኩሉ ግዜ እንዛረቦን እንሓስቦን መን ከም ዝነገረና ነቲ ሓሳብ ክንፈልጥ ይግበአና እዩ መጽሓፍ ቅዱስ ዘፍጥረት ምዕራፍ 3 ካብ ጥቕስ 10 ንሱኻ ድምጽኻ ኣብ ገነት ሰሚዐ ፈራህኩ ጥራይ ከኣየ ሞት ሓባእኩ በለ ንሱ ድማ ጥራይካ ምዃንካ ደኣ መን ነገረካ ካብታ ኻብኣ ኣይትብላዕ ኢለ ዝኣዘዝኩኻ ኦም በሊዕካ ኢኻ በሎ ኣዳም ንመጀመርታ ግዜ ንኣምላኽ መሊሱሉ ዘይፈልጥ መልስ መሊሱሉ ኣዳም ጥራይ ኢሉ ኣይፈልጥን እዩ ሎሚ ግን ንመጀመርታ ግዜ እግዚአብሔር ዘይመሃሮ መልስ መሊሱሉ ኣነ ጥራይ ዘለኹም ሞት ሓባእኩ ኢልዎ እግዚአብሔር ከዓ ተመሊሱ ሓቲትዎ መን ይኾም ኢልካ ኢልዎ መን ይነጊሩካ ኢልዎ ኣነ ዘይነገርኩ ክትዛረብ ጀሚርካ ኣለኻ ኣነ ዘይነገርኩ ክትሓስብ ጀሚርካ ኣለኻ ካባይ ዘይኮነ ክትነግረኒ ጀሚርካ ኣለኻ መን ይነጊሩካ እግዚአብሔር ኣምላኽ ንኹልና ከምዚ ኢሉ ይሓተና እዩ ኣብ ህይወት ክንሓልፍ ከለና ብዝተፈላለየ ካብ ኣፍና ነውፅኦም ቃላት ኣለዉ ገለገለ ሰባት ናተይ ነገር ዳኣ ደይሳኻዕ ናተይ ነገር ዳኣ ደይከውን ኩሉ ግዜ ምስ ተጀመረ ኣብ መጨረሻ ምስ በፅሐ ግን ፋሕ ምስ በለ ንብል መን ነጊሩካ ናትካ ጉዳይ ኣብ መጨረሻ ምስ በፅሐ ፋሕ ከም ዝብል መን ይቆም ኢልካ ገለገለ ሰባት ኣነ ናይ ጥዕና ሽግር ኣለኒ ሽኮርያይ ኣዝማይ ደም ብዝሐይ ንብል መን ይነጊሩኪ ኣዝማኺ ምዃና ሽኮርያኺ ምዃና ደም ብዝሕኺ ምዃናስ መን ይነጊሩኪ ርኢኹም ኣሕዋት ጸላኢ ዝነገረና ሓቂ መሲሉና ንደግሞ እንድሕር ኮይና ባዕልና ኢና ንርእስና ነህርማ ዘለና መን ሽኮርያ ናትኪሉኪ መን ኣዝማ ላትኪሉኪ ስለዚ እቲ ንብሎ ካብ መን ከም ዝተቐበልናየቲ ኢንፎርሜሽን ከነረጋግጽ ኣለና ካብ ክርስቶስ ካብ ትፍጹም ናይ መስቀል ስራሕ ከምኡ ዝብል ድምፂ ተቐቢልና ዲና ኣብ መስቀል ሽኮርያኺ ደንብዝሕኺ ኣዝማኺ ኣይተዓጽዎ እንድዩ መወዳእታ ኣይተገበረሉ እንድዩ ከመይ ኢልክ ደኣ ሕጂ ካብ መን ኣምፂኽዮ እቲ ኢንፎርሜሽን ሽኮርያ ናትክ ምዃና ደንብዝሒ ናትክ ምዃኑ ሰሪሕክ ከምዘይ ሰልጠኪ ናትክ ነገር ከምዘይ ካናውን መን እዚ ትምህርቲ ዝምሂሩኪ እዚ ሓሳብ እዚ ኣብ ልብኺ መን ይቆሚጡልኪ እቲ ኹፉ ዲያብሎስ እዩ ርኢኹም ብዙሓት ሰባት ዝስምዐና ስለንዛረብ ሓቂ ይመስለና ሓቂ ኮነን ዝተሰምዐክ ክትዛረቢ ኣይተፀዋዕክን ሓቂ ክትዛረቢ ክትፀውዕኪ ሓቂ ድማ ስምዒትክ ዝብለክ ዘይኮነ እቲ ጽሑፍ ዝብለኪ እዩ ርኢኹም ካብ ክርስቶስ ወፃኢ ሓሶት ይሕዋት ክርስቶስ ዘይብሎ ነገር ኣይትበልዎ ካብ ክርስቶስ ወፃኢ ዝኾነ ብስምዒትኩም ይምጻእኩም ብዝተፈላለየ መገዲ ይምጻእኩም ኣይትድገምዎ ምናልባት ስምዒት ክትሓምል ለኺ ክብለኪ ይኽእል ኸውን እዩ ስምብራት ቁስሉ ግን ተፈዊስኪ ዝብለኪ ስለዚ እቲ ስምብራት ቁስሉ ዝነገረክ ምባል ይደዋፀኪ ወላ ስምዒትክ ዝብለክ ዘሎ መንባር ይደዋፀኪ ስምዒትክ ስለ ዝበለክ ሓቂ እንድሕር ጌርክዮ ኣብ ትሕትናቱ ግዝኣት ከእትወኪ እዩ ንስምዒትክ ግን በቲ መስቀል ኢየሱስ ክርስቶስ ዝኸፈሎ ዋጋ ትምልስ ሰብ እንድሕር ኮንኪ ንኣካላትኪ ከተምልጥዮን ከተድሕንዮን ኢኺ ርኢኹም ኣሕዋት ንክርስቶስ ከምቲ ዝተማሃርኩምሞ ከምኡ ኾንኩም ጽኑዒ ዝብል መጽሓፍ ቅዱስ እቲ ሓቂ ኣብኡ ከም ዘላ ሰሚዕኩም ተደኣ ኾንኩም ንክርስቶስ ከምቲ ዝተማሃርኩምሞ ከምኡ ኾንኩም ኣብኡ ጽኑዑ እሱ ዘይበለኩም ኣይትበሉ ንሱ ዘይበለኪ ኣይትበሊ ናተይ ነገር ኣይትበሊ ናትክ ነገር ክብሪ ኢልኪ እዩ ናተይ ነገር ክብሪ ይበሊ ምድረ በዳ ዝኾነ ጎደና ናይ ህይወት ከጋጥመኩም ይኽእል እዩ ኣባህ ዘየብል ስፍራታት ክትህሉ ትኽእሉ ኢኹም ንስምዒትኩም ዝፈታትን ጉዳያት ኣጋጢሙኩም ክኸውን ይኽእል እዩ ስምዒትኩም እውን ናይ ሕማም ናይ ቃንዛ ምልክት ይህበኩም ክህሉ ይኽእል እዩ እስኹም ግን ብስምዒትኩምን ብትርእይዎን ክትመላለሱ ኣይተፀዋዕኩምን መጽሓፍ ክዛረብ ከሎ ንሕና ግን እምንተለና በእምነት እምበር ብምርኣይ ኣይንመላለስን ኢና ኢሉ እንሪኦ ዝብለና ኣይንኣምኖን ኢና እቲ ጽሑፍ ዝብለና ኢና ንብል ስለዚ ዝኾነ ቃል ካብ ኣፍካ ከተውፅእ ከለኻ ንርእስኻ ተመሊስካ ሓተታ መን ይነጊሩን ንዝዘረባ ዝበላ
سمعتك اندحر كم مخانو عراقاقيتك كيرو تزربا أي تقمكاني صحف زي بلكا كريستوس زي بلكي حقي أي كونن ريخم جلجل سبات عبد كريستوس زبلوت راح تصنيعهم نزسمعهم النزريون كحيدهم زخودو سبات علو زوم سبات زيهم بتخكل نحق زنوبرو سبات يوم جلجل سبات جن بزريقو سب زبلهم بزسمعو بسمعيتهم بؤو تجزيهم زنوبرو سبات علو زوم سبات زيهم لكريستوس أبيوتهم كجلسو عشان قريب سلزة حفتي عيسلت أن نزبلكي من يخوم إلكي ناتي نجر أمج الرشو يبالاشو يتبل زلخي من يخوم إلو نجيروكي أي كانون اللين يتبل دلخا من يخوم إلو نجيروكا أي حلف اللين يتبل دلخا من نجيروكا سلزي من مخانو نجاري خافلوت أمو نتتزاربو زلخا حسوتيلكا كتكحديخا كاب كريستوس يكون كله حسوتيو يسوس قويتايو متعف قدس كومو سلزبل كلنا خمزيلنا نعوج هاليلويا حقي بكريستوس زتنجر الليك قال إيو نعايز زتنجر الليك قال كاب سعرتي كم زبلت كاب كبري ناب كبري كم زخيد كبر مخاني محتر منفس قدس مخاني صدق أملاخ مخاني برهان عالم مخاني ازيو نعي زتنجر اللي آمين أملاخ سما يبارككم لو من قويتانا يسوس كريستوس وسينكم دا يتقبلكم سبات بزم عال تزعد ما يغربولكم الله مساي كمزي لكم تسألي كتقبلوا نقويتا لوصنكم እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ ያአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ ዕዳ ኃጢአተይ ከም ዝኸፈሎን ስለይ ከም ዝሞተን ብሳልሰይቲ መዓልቲ ድማ ከም ዝተንሰአለይ ያአምን ኣለኹ ካብዛ ሰዓት እዚኣ ብክርስቶስ ብምእማነይ ሓድሽ ፍጥረት ኮይነ አሜን እንኳ ሓጎሰኩም ዛጽሉድ ጸለኹም በዝብ ታሕቲ ዘሎ እዛ ውሳነ ከም ደወሰንኩም ጽሒፍኩም ንገሩና ይኹም ንሕና ድማ ዘድልይኩም ሓገስ ከነዳልወልኩም ኢና ሻሎም